ሰላም ክቡራት ተኸታተልቲ ዳስን ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኢትዮጵያ ምውፋር ሰራዊት ግብጺ ኣብ ሶማል ዘስግኣ ብዘመስል መልክዕ ኣውጺኣቶ ዘላ መግለጺ፣ ኣብ ክልል ኣምሓራ ሰራሕተኛ ውድብ ሕቡራት ሃገራት ምቕታሉ፣ ሓማስ ኣብ ሓደ ልዑል ትጽቢት ተገይሩሉ ዝነበረ ዘተ ኣይሳተፍን ኢሉ ምትራፉን፣ ኣብ ከባቢ ባጽዕ ኣጋጢሙ ዘሎ ፍጻመን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ካብ ገማግም ባሕሪ ወደባዊት ከተማ ባጽዕ ኣስታት 170 ኪሎ ሜተር ንሸነኽ ምዕራብ ሓንቲ ናይ ንግዲ ዓባይ መርከብ ኣብ መትኒ ንኣሽቱ ጀላቡ ኮይኖም ፈኮስቲ ኣጽዋራት ብዝሓዙ ዕጡቓት ዘይዕወት ናይ ምጥቃዕትን ቀርሰናን ፈተነ ከም ዝተኻየደ ተገሊጹ። ብመሰረት ኣብ ዝተፈላለየ ማያዊ ክፋላት ዘሎ ጸጥታዊ ኩነታት ብዝከታተል ናይ ብሪጣንያ ትካል ኣምብላይ ኣውጺእዎ ዘሎ መግለጺ፣ ካብ ባጽዕ ንሸነኽ ሰሜናዊ ምብራቕ 170 ኪሎ ሜተር ኣብ ዘሎ ርሕቐት እታ ዓባይ ናይ ንግዲ መርከብ እቲ ፍጻመ ከም ዘጋጠማን ኣብ ሰራሕተኛታት ይኹኑ ኣብታ መርከብ ግን ዝኾነ ጉድኣት ከም ዘይወረደን ሓቢሩ። እቲ ናይ ብሪጣንያ ትካል ኣብ መግለጺኡ መጀመርታ ሓበሬታ ኣብ ዝተቐበለሉ እዋን እታ መርከብ ፈኮስቲ ኣጽዋራት ብዝሓዙ ኣብ ንኣሽቱ ጀላቡ ዝተሰቕሉ ዕጡቓት ትኽበብ ከም ዘላ ሓበሬታ ከም ዘመሓላለፈት፣ ኣብ ልዕሊ ሰራሕተኛታት ኮነ እታ መርከብ ግን ክሳብ ሕጂ ዝኾነ ጉድኣት ከም ዘይበጽሐ ዘሎ እዩ ገሊጹ። ብተወሳኺ ብዛዕባ እቲ ዘጋጠመ ሓላፍነት ዝወሰደ ኣካል ዘየለ ብምዃኑ ዝምልከቶም ኣካላት መርመርኦም ይቕጽሉ ምህላዎም እውን ተሓቢሩ ኣሎ። ቀይሕ ባሕሪ ኲናት እስራኤልን ሓማስን ካብ ዝጅምር ኣትሒዙ ብሑቲ ብዝግበር መጥቃዕቲ ቆጠባዊ ምንቅስቓሳቱ ተደሪቱ ዝጸንሐ ኮይኑ፣ ኣብ ዝተፈላለየ እዋናት ከኣ ኣብ ልዕሊ ናይ ንግዲ መራኽብ በቲ ዕጡቕ ጉጅለ ክሳብ ምጥሓል ዓባይ መርከብ ዘስዓበ መጥቃዕቲ ተፈጺሙ ይፈልጥ እዩ። ሕጂ ከኣ ዋላ እዚ እውን ካብ ባጽዕ 170 ኪሎ ሜተር ናብ ሰሜናዊ ምብራቕ ርሒቑ ኣብ ቀይሕ ባሕሪ ተፈጺሙ ዘሎ መጥቃዕቲ ሓላፍነት ዝወሰደሉ ኣካል እንተዘየለ፣ ሑቲ ምስቲ ኣብ ዝሓለፈ ኣዋርሕ ኣብቲ ከባቢ ክገብሮ ዝጸንሐ መጥቃዕትታት ብዝተሓሓዝ ግን እዚ ፍጻመ እውን ኣባላቱ ተግቢሮሞ ክኾኑ ከም ዝኽእሉ ግምታት ይወሃብ ኣሎ። ቅድሚ ኲናት እስራኤልን ሓማስን ወትሩ ብቀይሕ ባሕሪ ዝሓልፋ ዝነበራ ናይ ንግዲ መራኽብ በቲ ሕጂ ኣብቲ መስመር ዘሎ ኩነታት መስመረን ብወገን ደቡብ ኣፍሪቃ ቀይረን እቲ ንኤውሮጳ ንምእታው ዝገብርኦ ዝነበራ ጉዕዞ መሊሱ ተናዊሑ እዩ ዘሎ። ኣብ ክልል ኣምሓራ ብዕጡቓት ዝተጨውየ ሰራሕተኛ ረድኤት ከም ዝተቐተለ ውድብ ሕቡራት ሃገራት ኣፍሊጡ። ኣብ ክልል ኣምሓራ ዞባ ሰሜን ወሎ ወረዳ ዳውንተን ንገንዘብ ጅሆ ተታሒዙ ዝቐነየ ያሬድ መለሰ ዝተባህለ ሰራሕተኛ ረድኤት ውድብ ሕቡራት ሃገራት ብዕጡቓት ከም ዝተቐተለ ውድብ ሕቡራት ሃገራት ኣፍሊጡ። ቤት ጽሕፈት ምውህሃድ ሰብኣዊ ጉዳያት ውድብ ሕቡራት ሃገራት ኣውጺእዎ ኣብ ዘሎ መግለጺ፣ ያሬድ መለሰ ኣብ ማሕበራዊ ልምዓትን ሓለዋ ከባብን ዘተኮረ ሃገራዊ ትካል ረድኤት ሰራሕተኛ ዝነበረ ኮይኑ፣ ብዘይተፈልጠ ገበነኛ ዕጡቕ ጉጅለ ከም ዝተቐትለ እዩ ኣፍሊጡ። ያሬድ ኣብ ኣክሽን ፎር ዲቨሎፕመንት ኤንድ ኤንቫይሮንመንታል ፕሮቴክሽን ዝተባህለ ናይ ውድብ ሕቡራት ሃገራት ትካል ክኢላ ስነ ኣመጋግባ ከም ዝነበረ ዝገለጸ ውድብ ሕቡራት ሃገራት፣ ንቕትለት ናይቲ ሰራሕተኛ ረድኤት ኮኒንዎ ኣሎ። ውድብ ሕቡራት ሃገራት ኣብ ዘውጽኦ መግለጺ፣ ኣብ ሰብኣዊ ስራሕ ተዋፊሩ እንከሎ ብገበነኛታት ጅሆ ተታሒዙ ምቕታሉ ብትሪ ንኹንን። ያሬድ ኣብ ኣጸጋሚ ኩነታት ንዝርከቡ ነበርቲ ንምሕጋዝ ድሉውን ውፉይን ሰራሕተኛ ሰብኣዊ ሓገዝ እዩ ነይሩ። ዝኾነ ይኹን መጥቃዕቲ፣ ምፍርራሕ፣ ምዝማት ወይ ምዕጋት ስርዓተ ምሕደራና ዝጥሕስ እዩ እውን ኢሉ ኣሎ። ብተወሳኺ ውድብ ሕቡራት ሃገራት ብሞት እቲ ሰራሕተኛ ረድኤት ዝተሰምዖ ከቢድ ሓዘን ብምግላጽ ንስድርኡ ጽንዓት ይሃብኩም ኢሉ። ነዚ ናይ ሕጂ ቅትለት ሓዊስካ ካብ ጥሪ ጀሚሩ ኣብ ኢትዮጵያ ሸሞንተ ሰራሕተኛታት ረድኤት ክቕተሉ እንከለዉ፣ ሽዱሽተ ካብኣቶም ድማ ኣብቲ ዕጡቓት ፋኖን ሰራዊት ምክልኻልን ዝዋግእሉ ዘለዉ ክልል ኣምሓራ እዩ ተፈጺሙ። ብጀካ እዞም ዝተቐትሉ ብውሕዱ 14 ሰራሕተኛታት ረድኤት ንገንዘብ ከም ዝተጨውዩን ዝበዝሑ ካብቶም ክስታት ድማ ኣብ ዞባታት ማእከላይን ሰሜንን ጎንደር ከም ዝተፈጸሙ ውድብ ሕቡራት ሃገራት ኣብ መግለጺኡ ኣረዲኡ። ብተወሳኺ ውድብ ሕቡራት ሃገራት ሰብኣዊ ሰራሕተኛታት ዕላማ ክኾኑ ከለዉ ጉድኣት ናብ ዝወረዶም ከባቢታት ሓገዝ ናይ ምብጻሕ ዓቕምና ብኸቢድ ይጸልዎ እዩ። እዚ ሕጂ ዝተፈጸመ ሓደጋ ብቕልጡፍ ክጻረን ገበነኛታት ናይቶም ቅድሚ ሕጂ ዝተፈጸመ ቅትለታት ብዝምልከት ምስ ኣካላት መንግስቲ ተዘራሪብና ኣለናን ኢሉ። ሰራሕተኛታት ረድኤት ዕላማ ኣይኮኑን ዝበለ ውድብ ሕቡራት ሃገራት፣ ድሕነት ሰራሕተኛታት ረድኤት ምእንቲ ክረጋገጽን ስርሖም ብግቡእ ክፍጽሙን ኩሎም መሻርኽቲ ኣካላት ስርዓት ከኽብሩ ሓቲቱ። ቤት ምኽሪ ሲቪላዊ ማሕበራት ኢትዮጵያ ኣብ ኣምሓራ፣ ኦሮምያን ካልእ ግጭታትን ዝካየደሎም ዘሎ ከባቢታት ኣገልግሎት ዝህቡ ዘለዉ ሰራሕተኛታት ሰብኣዊ ረድኤት ድሕነቶም ክሕሎ ሓቲቱ ኣሎ። ሓማስ ኣብቲ ብሓሙስ ኣብ ዶውሓ ቀጠር ዳግማይ ክጅምር ዝተባህለ ንምቁራጽ ተኹሲ ኣብ ቃዛን ምፍታሕ ጅሆታትን ዝምልከት ዘይቀጥታዊ ዘተ ከም ዘይሳተፍ ሓደ ላዕለዋይ በዓል ስልጣን እቲ ጉጅለ ኣረጋጊጹ። እቲ ዕጡቕ ጉጅለ ነቲ ኩነታት ንምፍታሕ ዘኽእል ንጹር ፍኖተ ካርታ ክቐርብ ከም ዝደሊ ብምግላጽ፣ እስራኤል ኲናት ንኽትቅጽል ዘኽእል ሽፋን ንምሃብ ስለ ዘተ ተባሂሉ ዘተ ኣይግበርን እዩ ኢሉ። እቲ ፍኖተ ካርታ ኣብቲ ኣብ መወዳእታ ግንቦት ብፕሬዚደንት ጆ ባይደን ዝተቐመጠ እማመ መሰረት ክግበር ደጊሙ ብምግላጽ፣ እስራኤል ሓድሽ ቅድመ ኩነት ወሲኻትሉ እያ ክብል ድማ ሓማስ ኣተሓሒዙ ከሲሱ ኣሎ። ቀዳማይ ሚኒስትር እስራኤል ቢንያሚን ናታንያሁ ነዚ ብምኽሓድ እቲ እማመ ክቕየር ዝደለየ ሓማስ እዩ ክብል ድማ መሊሱ ኣሎ። እቲ ዘተ መንጎኛታት ኣሜሪካ፣ ግብፅን ቀጠርን ነቶም ዝተረፉ ጉዳያት ዝፈትሕ ውጥን ንምድላው ክጥቀሙሉ ከም ዝኽእሉ ዝግለጽ ኮይኑ፣ ብዘይ ሓማስ ከኣ ዘተ ክግበር ምዃኑ ትጽቢት ይግበር። ኣብ ዝሓለፈ ወርሒ ፖለቲካዊ መራሕን ዋና ተዛታይ ሓማስን እስማዒል ሃኒያ ኣብ ቴህራን ካብ ዝቕተል ንድሓር ዘተ እስራኤል ሓማስ ከቢድ ዕንቅፋት ከም ዘጋጠሞ ዝፍለጥ ኮይኑ፣ ብሰንኩ ድማ ተቋሪጹ ምጽንሑ ይፍለጥ። ኣሜሪካ ኣብ ጉዳይ ቃዛ ኣብ ሓደ ስምምዕ ምብጻሕ ነቲ ኢራን ኣብ ልዕሊ እስራኤል ክተካይዶ እትሓስብ ስጉምቲ ሕነ ምፍዳይ ይኹን ብሰንኩ ክጋፋሕ ዝኽእል ዞባዊ ግጭት ክዕግሶ ከም ዝኽእል ተስፋ ከም ዘለዋ እዩ ዝንገር። ኣሜሪካ ቅድሚ እዚ ኣብ ቀጠር ዝካየድ ዘሎ ዝርርብ ዲፕሎማስያዊ ጻዕርታት ኣሐይላቶ ከም ዘላ ተፈሊጡ ኣሎ። በዚ መሰረት ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብረቡዕ ምስ ቀዳማይ ሚኒስተር ቀጠር መሓመድ ብን ዓብድራሕማን ኣልታኒ ብቴሌፎን ኣብ ዝገበሮ ዝርርብ ኣብቲ ዞባ ዝኾነ ይኹን ወገን ኣብ ስምምዕ ንምብጻሕ ንዝግበር ጻዕሪ ዘዳኽም ስጉምቲ ክወስድ ከም ዘይግባእ ጸዊዑ። ብሊንከን ብተወሳኺ ምስ ሚኒስተር ጉዳያት ወጻኢ ግብጺ በድር ዓብድል ዓጢ እውን ብፍሉይ ከም ዝተዘራረበ ቤት ጽሕፈቱ ገሊጹ እዩ። ግብጺ ካብ 2025 ኣትሒዛ ከም ኣካል ዓቃብ ሰላም ሕብረት ኣፍሪቃ ሰራዊታ ናብ ሶማል ከተዋፍር ድልውቲ ከም ዘላ ድሕሪ ምግላጻ፣ በዚ ስግኣት ዝተሰምዓ ኢትዮጵያ ነቲ ሕጂ ኣብ ሶማልያ ዝካየድ ዘሎ ምስግጋር ተልእኾ ዓቃብ ሰላም ሕብረት ኣፍሪቃ ንምትካእ ዝተዳለወ ሓድሽ ተልእኾ ዓቃብ ሰላም ኣብ ሶማል ንምውፋር መደባት ኣብ ዝሕንጸጸሉ ዘሎ እዋን፣ ሕብረት ኣፍሪቃን ውድብ ሕቡራት ሃገራትን ምስ ወሰንቲ እቲ ጉዳይ ዝምልከቶም ኣካላት ኩሉ መዳያዊ ምምኽኻር ክገብሩ ጻውዒት ኣቕሪባ። ኣብ ሰሙናዊ ጋዜጣዊ ዋዕላ ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ነቢዩ ተድላ ንጋዜጠኛታት ኣብ ዝሃቦ መግለጺ፣ ሕብረት ኣፍሪቃን ውድብ ሕቡራት ሃገራትን ምስ ኩሎም መዳርግቲ ኣካላት ኣድላይ ምምኽኻር ከረጋግጹ ይግባእ። ከምኡውን ምስተን ኣብዚ እዋን እዚ ኣብ ዓቃብ ሰላም ሕብረት ኣፍሪቃ ሰራዊት ኣበርኪተን ዘለዋ ሃገራት ብምባል፣ ሕብረት ኣፍሪቃ ቅድሚ ሓድሽ ውሳነ ምውሳዱ ምምኽኻር ክገብር እዩ ጻውዒት ኣቕሪቡ ዘሎ። ንሱ ወሲኹ፣ ኣገደስቲ ውሳነታት ባይቶ ጸጥታ ኣብ ግምት ብምእታው፣ ዘየድሊ ዘይምርድዳእን ዘይተጸበናዮ ዞባዊ ወጥርን ንምውጋድ ጥንቃቐ ክግበር ኣለዎ እዩ ኢሉ። እዚ ጻውዒት ዝቐርብ ዘሎ ብዕለት 1 ጥሪ 2025 ብዕሊ ስርሑ ክጅምር እዩ ተባሂሉ ዝግለጸሉ ሓድሽ ተልእኾ ዓቃብ ሰላም ሕብረት ኣፍሪቃ ሰራዊት ግብጺ ከጠቓልል ይኽእል እዩ ኣብ ዝበሃለሉ ዘሎ እዋን እዩ። እዚ ናይ ሚኒስትሪ ወጻኢ ጉዳያት ኢትዮጵያ ወሃቢ ቃል ዝኾነ ነቢዩ ተድላ ብተወሳኺ፣ ኢትዮጵያ ከም ጎረቤት ሃገር ሶማል፣ ከምኡ ድማ ኣብ ሶማል ተዋፊሩ ኣብ ዘሎ ዓቃብ ሰላም ውድብ ሕቡራት ሃገራት ሰራዊታ ዘበርከተት ሃገር ከም ምዃና መጠን፣ ኣብቲ ሓድሽ ካብ 2025 ጀሚሩ ኣብ ሶማል ዝዋፈር ዓቃብ ሰላም ሰራዊተን ዘዋፍራ ሃገራት ኣረኣእየአን ከምኡ ድማ ዘሎ ስክፍታታትን ኣብ ግምት ክኣቱ ኣለዎ እዩ ኢሉ። ኢትዮጵያ ሰራዊት ግብጺ ከም ኣካል ዓቃብ ሰላም ሕብረት ኣፍሪቃ ኣብ ጎረቤታ ሃገር ሶማል ከይዋፈር ዘለዋ ስክፍታታት እትገልጽ ዘላ፣ ኣብዚ እዋን ምስ ሶማል ብጉዳይ ሶማሊላንድ ኣብ ዲፕሎማስያዊ ወጥሪ ኣትያትሉ ኣብ ዘላ እዋን፣ ከምኡውን ግብጺ ምስ ሶማል ወተሃደራዊ ስምምዕ ፈሪማ ኣብ ዘላትሉ ግዜ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።